ሰላም ዝኸበርኩም ተኸታተልቲ ማዶት ቲቪ፣ ከመይ ትኾኑ? ኣነ ኣምላኽ ይመስገን ጽቡቕ ኣለኹ፣ ንስኹም እውን ከማይ ጽቡቕ ትህልዉ በዓል ሙሉእ ተስፋ እየ። እምበኣርከስ ሎሚ ካብ ተዓዘብተይ ዝመጸትኒ ሓንቲ ሕቶ እየ ክምልስ። እታ ሕቶ ኸኣ እንታይ እያ ትብል? ዩትዩብ እንዳተጠቐምና ከመይ ጌርና ፌስቡክ ክንጥቀም ንኽእል፣ ቲክታክ ክንጥቀም ንኽእል፣ ዋትሳፕ፣ ኢንስታግራም ክንጥቀም ንኽእል ዝብል ሕቶ እዩ ነይሩ። ነዚ ሕቶ ዝምልስ ሓንቲ ሓጻር ቪድዮ ኣዳልየ ኣለኹ። ግዜኹም ከልዓልኩም ኣይደልን እየ። ሰናይ ምክትታል። ካብ ዩትዩብ መዝሙር ድዩ ወይ ሙዚቃ እንዳሰማዕና ስራሕና ክንገብር ንበል፣ ፌስቡክ ከፊትና ዲና ቻት ክንገብር ምስ ሰብ፣ ወይስ ዋትሳፕ ከፊትና ዲና ምስ ሰብ ቻት እንዳገበርና ድዩ ደርፍታት ክንሰምዕ ምስ እንደሊ፣ ዘድልየና ነገር ሓንቲ ነገር እያ። ንሳ ኸኣ እዛ VLC ሜድያ ፕሌየር ጥራሕ እያ ተድልየና። ነዛ VLC ሜድያ ፕሌየር ካብ ፕሌይ ስቶር ዳውንሎድ ክንገብራ ንኽእል ኢና። ድሕሪኡ ናብ ዩትዩብ ኢና ተኺልና ንኣቱ ማለት እዩ። ኣብ ዩትዩብ ምስ ኣተና እታ እንደልያ ደርፊ ንውልዓ ማለት እዩ። ድሕሪ ኣውቶማቲካሊ ታሕቲ ገጽኩም ተሪኢኹም ኣብዚ፣ ድሕሪ ኣውቶማቲካሊ ታሕቲ ገጽኩም ተሪኢኹም ኣብዚ ሼር ዝብል ኣሎ ባተን፣ ንዑ ክሊክ ንገብሮ። ድሕሪኡ ብኸመይ ክንከፍቶ ከም እንደሊ ኣብዚ ሕብረና ኣሎ። ስለዚ ኣነ ብፕሌየር ዊዝ VLC ፕሌይ ክገብር ደልየ ኣለኹ። ድሕሪኡ ብመንገዲ VLC ክኽፈተለይ ማለት እዩ። ሕጂ ኣብዚ ናይ VLC ሕጂ ኣብዚ ናይ VLC ቦታ ኣብዚ ታሕቲ ገጽኩም ተሪኢኹም ኣብዚ ሰለስተ ንጣብ ንጣብ ንጋድም ኣለዋ። ንዐን ክሊክ ንገብረን ምሽ። ድሕሪኡ ኣብዛ ላዕሊ ተመጺና ፖፕ ኣፕ ፕሌየር። እዚ ፖፕ ኣፕ ፕሌየር ማለት ፌስቡክ እንዳተጠቐምና ኣብቲ ልዕሊ ፌስቡክ እቲ ዩትዩብ ንኽመጽእ ማለት እዩ። ስለዚ እዚኣ ኩሉ ሻዕ ከይንርሳዕ እዚኣ ክሊክ ንገብራ። ወዲእና ኣለና። ኦረዲ ኣብዚ ንታሕቲ ገጹ መጺኡ ኣሎ ማለት እዩ፣ ናይ የማነ ገብረ ሚካኤል ደርፊ። ድሕሪኡ እዚ ፌስቡክ ድየ ክኸፍት ኣብ ዝኾነ ቦታ ድየ በዘየገድስ ኣብዚ ክሊክ ተገይረ ሕጂ እቲ ደርፊ ክኸይድ እዩ ማለት እዩ። ካልእ ስራሕ ይሰርሕ ኣለኹ፣ እቲ ደርፊ ይሰርሕ ኣሎ፣ ኣነ ኸኣ ስራሕ ይሰርሕ ማለት እዩ። ስለዚ ብኸምዚ መንገዲ ጌርና ዩትዩብ እንዳረኣና ካልእ ስራሕና እውን ክንሰርሕ ንኽእል ኢና። ተስፋ ገብር እታ ሕቶ መሊሰልኩም ክኸውን። እዛ ቪድዮ ተፈቲኹማ ሼር፣ ላይክ እንዳገበርኩም ኣተባብዑኒ። መታን ኣገደስቲ ሓበሬታ ዝብሎ ኣብዛ ዩትዩብ እንዳ ሰራሕኹ ምሳኹም ሼር ክገብሮ መታን ማለት እዩ። ምኽንያቱ እቲ ዘፍርዮ ቪድዮታት ተዓዛቢ መታን ክረክብ ሼር፣ ሰብስክራይብ ኣብ ምግባር ሓገዝኩም ኣይፈለየኒ። የቐንየለይ።